سلام تعنا هبلي دحندو قنيخاتكم ما بوشتن وصان زلخم تخاتلتي زينا دامورا زينا دامورا ايو ارئست الزينا ابا هوسبيتالات اواشن ملس كامباسن زلو غدات تغادلتيم درون كيتدبدبكم بزبل مخنيات ناب كتماتات اقسومن عدوان كزواورو توسينوم اتوم جغانو غدات تغادلت ግን ነዙሳነ በመቋም አድማ ገይሮመለው سنترال كوماند جنرال مغوي هايلم ابا وق شررينا احدوتات اخول شفان كبيد برتن مرداتا سللان كرخباي كالان بموال سنترال كوماند جنرال مغوي هايلم ابا وق شررينا احدوتات اخول شفان كبيد برتن مرداتا سللان كرخبا اي غبرن بموال وقيسوم وزف منغستي دبرصين اب كتما مقله مشطا كاب زقربو ابايت حزبن منغستن لعلي 725 مليون بر كركب تلمي انت حزون كساب حزي ناب چرتا زقربه حادث سب طرحيو السون ملئو سلازي يقربه اتچرتا تسرزلوم مهندسات هنصت الشم ابايتي كتما مقلم ابتا كتما زلو اندرغراوند ابايتي بزرزر كقربو ممرح وريدو ابا موداتام بتغرينيا فخرام بانجليزينيا لمنا من متلال نايزيومن كالوت زيناتاتن زرزر حيزلكم قريبا له زينا دامورا شير سبسكرايب لايك مغبار ايترسعو قصلكم ابا ماخلات حكمنا هوسبيتال اواشن ملس كامباسن زلو وقات تغادلتيم ناب كتماتات عدوان نخصمن كابدليتوم وصاي مغعاز تجميرلهم منچتاتنا كم زحبرو اب هوسبيتال اواشن ملس كامباسن بحفشا اب زوريا مقله زلو وقات تغادلتيم بدرون كتدبدبو سلتخولو ناب كتماتات عدوا نخصمن كتزواورلكم زبل وسانه بودب توسينو ايو بمال كابدليتوم وصاي مزوار تجميرلهم ابتن هوسبيتالات زركبو غا تغادلتي درون كتدبدبنا انت دليام كساب حزي منكلكلوام ابا عدوان اخصمن كم انتي زتفلي مكلاخل درون حالي يوم زحش حكمنا زلمدنا يو حزبن كبابن زحشه سرعات مغبنا مقلس لزخنم كابزي اين اللعلن زبلو ناي تقاومو حتوتات تلعلون سمعي كم زي رخبو يوم امونات منچتاتنا ارغاغيصومنا زلو سلازخورون تمالي نغهم زلعل غدات زلوم وغات تغادلتي نابه تسحبتي مكينا بحيل مسفار تجميرو منبارون درون مسيا بزبل كمز تقارصن ارغاغيصنا لنا ابا هوسبيتال اواشن ملس كامباسن زركبو وغات تغادلتيم كابدليتنان افلوطران وصاي كم مقلن اب كال كبابي نوسد سلازلنا حزبنا بصحلنا نغرات كاب عقبنا نلعلي يخوننا لو بمبال محصنتهم غليصوم يوم سنترال كوماند جنرال مغوي هايله ابوغ شررينا احدوتات اخول شفان كبيد برتن مرداتا سليان كرخبا اي غبرن بمبال كم زنقفو تفليطو سنترال كوماند ابز حالف سمون وق شررينان سعبينون بسفحات كم زغمغمم كاب وشطاوي منچتاتنا ارغاغيصنا انام بمسرزي سنترال كوماند ابو وق شررينا استراي عبي ودقت احدوتات اخول شفان كبيد برتن بقوع مرداتا سليان اي رخبان نايزي تحتات دما جنرال مغوي هايله ايو بموال دم ديمولوم ازازي 43 صغاي ماركس احدوتات صلاي كبيب ود كساب زحدر ولا حنت مرداتا اي نبرنان بلعلي كاب زلو حلفتي كرخبو زغبا حجز اي رخبكود زبل كسي بسلك يقرب مهلاون ابتغمغام تلعيلو ايو كم حبريتا امونات منچتاتنا ابا زحلفو عمتات اب صلمتي صليموين كالوتن اغاطيمنا زبلو كساراتاتون بملعل اواريد كاننا اخا زبل وقساتات زقربو جنرال مغبي هايلم وسونو تنصلو غطيمو مهلاون اب ابالነት سنترال كوماند زيله مخانون حماق سمعيت فطيرلو مهلاو كام منچتاتنا ارغاغيصنا انام بمسرت وصيو زلو حق اراويت
ጀነራል ምግበይ ተኸሲስዎ ዘሎ ጉዳይ ክሳብ ሞት ዘፍርድ እዩ እትከታተልዎ ዘለኹም ዜና ዳሞራ እዩ ሼር ሳብስክራይብ ላይክ ምግባር ኣይትረስዑም ውዙፍ መንግስቲ ኣብ ከተማ መቐለ ንመሸጣ ዘቕረቦም ቅርስታት ኣባይቲ ዓዳጊ ስለዝሰኣኑ እቲ ጨረታ ናብ ካልእ እዋን ተናዊሖሎም ኣብዚ ጨረታ ክሳተፍ ዝሓሰቡ ውሑዳት ነጋዶ ሕዝውን ካብ ተግባሮም ክቁጠቡ ዘዘራርብናዮም ኣባላት ቤት ምኽሪ ሰላምን ለውጥን ትግራይ ኣተሓሳሲቦም ኣለዉ ኣብ ከተማ መቐለ ንጨረታ ወፂኦም ካብ ዝነበሩ ብርክት ዝበሉ ኣባይቲ ህዝብን መንግስትን ሓደ ሰብ ጥራሕ እዩ ኣብ ቀዳማይ ወያነ ከባቢ ዳሚላው ንዝርከብ ገዛውትን ምዕዳግ ሲፒኦ ኣትሒዙ ሰነድ ጨረታ ዝወሰደ እዚ እውን ግን ኣብ መወዳእታ ፍርቁ ሒሳብ ሕዚ ክኸፍል ፍርቁ ግን ንኻልእ እዋን ስለ ዝበለ እቲ ጨረታ ተሰሪዙ ናብ ሓዱሽ ዓመት ተመሓላሊፈሎም እዚ ከምዚ እናሃለዎም ውዝፍ መንግስቲ ንመሸጣ ዘቕረቦም ኣባይቲ ህዝብን መንግስትን ምዕዳግ ማለት ሻዕብያን ህወሓትን ኣብ ልዕሊ ህዝቢ ትግራይ ዝኣወጅዎ ኩናት ምድጋፍ ማለት ብምዃኑ ኣብዚ ተግባር ተሳተፉ ዘለኹም ውሑዳት ነጋዶም ካብ ተግባርኩም ክትቁጠቡ ዘዘራርብናዮም ኣባላት ቤት ምኽሪ ሰላምን ለውጥን ትግራይ ኣተሓሳሲቦም ኣለዉ ገዛ ካብ ሽፍታ ካብ ሰራቂ ምዕዳግ ገበን እዩ ዝበሉ እዞም ፖለቲከኛታት ኣብ ጨረታ መንበረ ኣባይቲ ክትሳተፉ ድሌት ዘረኣኹም ክልተ ነጋዶ ኣሕዋትና ገንዘብኩም ኣብ ገበን ኣይተውዕሉም ኩሉ ዝርዝር መረዳእታ በፂሕና እዩ ኢሎምኹም ኣለዉ ዘዘራርብናዮም ፖለቲከኛታት ውዝፍ መንግስቲ ዶክተር ደብረጽዮን ካብዚ መሸጣ ልዕሊ 725 ሚልዮን ብር ኣታዊ ንምግባር ተሊሙ ነይሩ እዩ ጉጅለ ህወሓት ኣብ 7 ክፍለ ከተማ መቐለ ዝርከቡ መሃንዲሳት ኣባይቲ ህንፀት ሹም ኣብታ ከተማ ኣንደርግራውንድ ዘለዎም ህንፃታት ብዝርዝር ከቕርቡ ኣዚዙ 14 ነሓሰ ኣብ ዝተገበረ ኣኼባ መሃንዲሳት ህንፀት ሹም ኣባይቲ ዝተረኸቡ ምንጭታትና ከም ዝሓበርዎም ኣብ 7 ክፍለ ከተማታት ዝርከቡ ህንፀት ሹም ኣባይቲ ብፍላይ ዘይተዛዘሙ ኮይኖም ኣንደርግራውንድ ዘለዎም ህንፃታት ክሳበ ጽባሕ ሰሉስ ብዝርዝር ክቐርበሎም ተኣዚዞም ኣለዉ ጉጅለ ህወሓት ንምንታይ ኣንደርግራውንድ ዘለዎም ኣባይቲ ብዝርዝር ኣቕርቡለይሉ ዝብል ብግልፂ ዝተፈለጠ ነገር የለን ዕጥቅታት ንምሕባእ ወይ ፍሉያት ኣኼባታት ንምክያድ ዶ ይኸውን ዝብሉ ጥርጣረታት ግን ናይ ብርክት ዝበሉ መሃንዲሳት ጥርጣረ እዩ ጉጅለ ህወሓት ኣብ ዝሓረፉ ልዕሊ 2 ኣዋርሕ ሒዝዎ ዘሎ ሓዱሽ ኣንፈት ቃልሲ ብትግርኛ ፈኸራ ብእንግሊዘኛ ለመና ምዃኑ ግልጽ ኮይነሎ ዘረባታት እቲ መሪሕነት ብትግርኛ ካልእ ብእንግሊዘኛ ካልእ እናኾነ ህዝብና ንማሕበረሰብ ዓለምን ኣብ ፀገም ወዲቖም ኣለዉ ብትግርኛ መንእሰይ ዝበሃል ኣይገፈፍናን ክብሉ ይጸንሖሞም ብእንግሊዘኛ ብዘውፅዎ መግለፂ ድማ ጨኒቁናስ ገፊፍና ይብሉኻ ንኽልቲኦም ቋንቋታት ዝፈልጥ ማሕበረሰብ ዲፕሎማሲ ነየንኡ ቅዋም ህወሓት ክሕዝ ይኽእል ኣብ ዝሓለፉ ሰሙናት ዶክተር ደብረጽዮን ገብረ ሚካኤል ህዝቢ ኣኪቡ ከምዚሉ ከም ዝፈከረ ትፈልጡ ኢኹም لازم الزمنجستي بوليتيكا وحدتنا تجري بسلام كفتح أي خيل تمدمنا بسلام كفتح أي خيل وزرو من جرنو مالت فتلورك قبر እግዚአብሔር دمام عم قبر بلصقنا ايو ربحانا زرغاغص إلن كل بري لكتب بلنا عين بخمس أجرهم بهراو اللونانا أما قبر جنسايد أو سرعة بلصقنا يرغاغص وهب قال ጉጅለ ህወሓት ሓውና ሚካኤለውን በቃ ዘተ ግዚኡ ሓሊፍዎ እዩ ምዕራብ ትግራይ ክህበኩም ይውሰዱ እንተ ትብለናውን ብልጽግና ከይቀበርና አይን ምለስን ከም ዝበለ በአንደበቱ ስሚዕናኩም
بعرق ناي مود عدلو نا قدم أمليت يحسي حزق نحاسو زغبنا حزب تግራይ نحاسو زغبو ብዙ ስርዓት ዙይ እንተ ዘይተቀቢሩ አመቃብሩ ሐዲስ ስርዓት እንተ ዘይፈጢርና ከም ህዝቢ ትግራይ ክንነብር ኣይንኽእል ዝብል ማለት እዩ ኣብዚ ኣዘለ ሓንቲ ዝተጋገየ ተራእያውን ክርማ ዝደሊ ምዕራብ ትግራይ እንተ ህውና ተፈናቀል ተመሊሱ ከም ዝበሃል ነገር የለን ኣብ እግሪ ጫዓ ዘወቀለት ቆልቋል ተኣትኮን ናነብዕት ትነብር ስርዓት እንተ ዘይፈሪሱ ምዕራብ ትግራይ ጽባሕ ንጎ ተገዲዩ ተዘበናውን ተወዲዩ መጽዩ ድሕሪ ጽባሕ ንጎ ይዘዋና ማለት እዩ ናይዞም ሰለስተ ኣሕዋትና ዘረባ ሰላም ናይ ዝደሊ ጉጅለ ወይ ድማ ሰላም ናይ ዝደሊ ሰብ ዘረባ ይኮነን ጥራሕ ዘይኮነስ ንእሽተይ ፖለቲካ ይፈልጥ እየ ዲፕሎማሲ ርደአኒ እዩ ናይ ዝብል ሰብ ወይ ድማ ጉጅለ ዘረባ እውን ኣይኮነን እቶም ዘረባታት ግን ንህዝብና ንምርዓድ ሓያል መሲልካ ክትረአ ካብ ምድላይ ዝተዘረቡ እዮም እተዓቕሚ ፍሉጥ እዩ በትግርኛ ኩሉ ነገር ተወዲኡ እዩ ዝበለትና መልሓስ ጉጅለ ህወሓት ኣብ ዝሓለፈ ሰሙን ድማ ብቋንቋ እንግሊዘኛ ዘተ ይደሊ እየ ሰላም ይደሊ እየ ኣሸማጉልኒ ብምባል ንማሕበረሰብ ዓለም ፃውዒት ተቕሪባ ሰላም ዘተ ኢልካ ምዝራብ ኣይፅላእን ናይ ለባማት እዩ ግን ቅድም ቀዳድም ህዝብኻ ክብር ንህዝቢ ትግራይ ሰላሚና እንደሊ ዘተ ክገብር እየ ምስ ብልፅግና ይኹንስ ምስ ካልእ ኢልካ ተዛረብ ንህዝብኻ ቅሳነት ሃቦን ቀደም በትግርኛ ፈኸራ በእንግሊዘኛ ለመና ግዚኡ ዝሓለፎን ብዝበለፀ ዘውቅዐካን እዩ እቲ ሰላም እቲ ልዝብ ናይ ብሓቂ እንተኮይኑ ንምንታይ ንህዝቢ ትግራይ ብቋንቁ ዘይዝረቦም ጉጅለ ህወሓት ንህዝቢ ትግራይ ሞ ይግደፎ ዋላ ነቶም ኣባላቱ ብቋንቆኦም ንምንታይ ዘይዛረብ ቀትሪ ፈኸራ ምሸት ለመና ኣግባብ ኣይኮነን ዓለም እውን ክትዕዘበካ እያ ብስሩ ግን ጉጅለ ህወሓት ከም ትሕዚልዎ ዘሎ ናብ ሰላም ክመጽእኻ ዓቕሚ ኣለዎ ዶ ሰላም ክትዛተ ድርድር ክትገብር እውን ሕቆ ክህልየካ ኣለዎም እሞ ጉጅለ ህወሓት ጎይቱ ሻዕብያ ከይኣዘዞ ናብ ዘተ ሰላም ክመጽእ ዶ ይኽእል ወይስ ንማሕበረሰብ ዓለም ንምጭብርባር ተዛሪብዎም ብዙሓት ሰባት ሻዕብያ እናሃለ ጉጅለ ህወሓት ናብ ሰላም ናብ ዘተ ክመጽእ ከም ዘይኽእል ይድምድሙ እዮም ማሕበረሰብ ዓለም ከም ንምንታይ እዩ ዝኹሉ ፈኸራታት ዝኹሉ ለመናታት እናመጾ ስቕ ኢሉ ዝርኢ ዘሎ ገጥመሃል ኢሉ ማሕበረሰብ ዲፕሎማሲ ሸለል ኢልዎ ዘሎ ንጉጅለ ህወሓት ስለምንታይ ይመስለኩም በልምባርከ ዝኸበርኩም ተመልከቲ ዜና ዳሞራ ሼር ሳብስክራይብ ላይክ ምግባር ይትረስዑ ንሎሚ ዘዳለኹልኩም ዜናታት እዚኦም እዮም ነይሮም ሰላም ንዓኹም ሰላም ንኹልና